سلامات عنا هبلي زي خبركم من فتوات تخطاتلتي مدب سبوعين تايمس لمون كم تلمده ناس ساعات الزحرنا يوم حاصرتن وانا ونزلنا مزينات حيزنا لكم مسينا لنا نسنا مكتالكم نعدم فلما عندنا تاتهم ناباكم مكنبل منغستي إثيوبيا قبل على تجري سفيح زتب حاله ناي حاسوت بروباغندا اندا زرقح يركم ابز غداي مسراوي تجري تتحيزو سراوي تجري تبتاتيونو تداخيمو قصرو 40 بصح له زبل سفيح ناي حاسوت بروباغندا ابز قنيات كزرقح قانيلو ابز غداي ميديانا زرخبو صوصي حبريتانا باخم كنبلينا بخالي قص دما بورد مرصا إثيوبيان بيت مخرب فيدريشن او غداي غزاتو حدنا تجري زحلفو وصانه اب دحر مغارجا نتو سنة كم زقارت وتجلس لهم نحيلتات زبعت كذا زقطع خوينلو بسفحو نبخم النبلو زينا نايوم بركز زول وانا وحبريتاتنا مس مع خلايا مبرق مس بيزنس بفلاي دما مس واغا نداد تتحيزم نبخم نقرب حبريتانا اسكع فصامه بمصنح كتكتاتل ونعدم ببزلخمو سنه صنحيتم أوغندا كاب أمريكا زيت سوغو عصرت خلت سبات كم زيت قبل تجليسهم بمسار سممعنة بريزيدنت أمريكا دونالد ترامب كاب أمريكا زيت سوغو عصرت خلت سبات الزحق في جوجلم بكلتا ميازيه ناب أوغندا كم زعتوا تصب رويترز يملكت هذا سمو كجل زيدريه لعلو حساب سلطان منجست أوغندا عصرت خلت سبات ناب أوغندا كم زعتوا رجعيتلهم أب كامبالا أبزر كاب إمباس أمريكا أما خاري حزب وجودات سخونة ياسمين هبراوي كله اتي عبا كلتيوم حجرات زي تختم سممعنة وحس سالسة حجر زجبر زجر مثل منجست أوغندا مولو بمولو بمتحبار زفت سامي كولان تيرم لهم اتهم زي تساقو سبات زيجنتهم اي تجلسن محبر حق أوغندا اتهم زي تساقو سبات حاموس كلتا ميازة ناب اهجر عم معرفون نفرتي انتبه كم زعتو انا تيرو لهم أوغندا مزجب جبن زلوم زي تساقو سبات كم زي تقبل زفلة تخوينا ابي ورح نحاسة كامبالا مس واشنطن كم زي تسمع معدما كفل تقايل لهم أوغندا لك كم غانا دوب السودان كاميرون استواني كاب أمريكا نستسقو سبات زي قبل حجرات مخانن تجلس لهم حلو تدوب بحر طاليان 19 عسكرين سدتنياتات مركبهم جليصهم تكال حلو تدوب بحر طاليان كابتا سدتنياتات صعينا اب صقم زودقت جلبه 19 عسكرين كرخبو كلو 58 دما بهوت كرخبو كم زخالو تمالي كلتا ميازيا كلتا 26 بقى قصاصرا معرابوያን ندمص جرمن اب زهاب وريتو تقيسم لهم كابتم قديات حدقا زخونو سدتنياتات كاب قرن افريكا زركبو مخانو زتجلص تخون كاب إيرتران إثيوبيان سدتنياتات زحقوف خون كم زخل تجميتلهم أب وردا راي عزبو لبدا حمام عود كلبي كم زتر بيت صحفة عنا اتورد افليتهم أب وردا راي عزبو لبدا حمام عود كلبي بمرأيهم حبرت سبت انقاق نخجبر بيت صحفة عنا اتورد صوي لهم حمام زاقيد أب طابعتات مچار هوردان حاولتن أب لعلي شعات سبت بركز زبول انساسات كم زتر حلف بيت صحفة عنا اتورد ايته ملعكو حافظ قليصلهم بات حمامه قدات زبصحم وغنات ابز حزوان حكمنا وقت تلي يقبرلهم كم زلو زحبروا اتم حلافي حبرت سب كابزي حادقኛ لبدا نرؤسو نخكلاخلن زلو اخلابات دما نخاختب صاوعيت كم زقربو كفلت تخايللهم فولي حيل أوروميا أبي أديس أبا كأتو كم زتوسنة تجليتهم تماري بايتو توكلت حزب زصدق حدش حقه جبنا وأسرار حندا تبحل اللي ركم بعبارات بايتو ون بأكاتع من قد كم صدق يستجلسم أتي أكاتع عنكس عسران حمشتن نوس عنكس سلستم اتحقي بيت فرد كل الأوروميا أبي من محدار كتما أديس أبا قبل على تكالات نبرة جنزبن سندات منجستي كل الأوروميا زتفت سمو جبنات نايم فراد السلطان اللويبل نازي نام تكبر دما سرع بوليس اتخلل نعدما بتنا بوليس من محدار كتما أديس أبا كوافرون مخانم زي ترخب حبريتا ملاختم زي حقي زي تحاسيتا بحيلو زيقل زلو حدش عواجم كابي كل تشان 13 جميرو بترقاقامي نابي بايتو قريبو تقاموتات قاتمو ويوم بايتو وكلت هزبي نزح قزي كتصدق سلازي خالم حزي سلطانو 3 ورحت رح تريفو عبي زلال وان اتي زي صدق
ዝፀደቀ ሓድሽ ሕጊ ምስ ወከልቲ ህዝቢ ክልል ኣምሓራ ዝኾኑ ዶክተር ደሳለኝ ጫኔን ኣይተ ኣበባው ደሳለኝ ብትሪ ክቃወሞ ከም ዝውዓሉ ተገሊጹሎም ይኹን እምበር ብከቢድ ተቃውሞ ተሰንዩ ክጸድቅ ከም ዝኽኣለ እዩ ዝተገለጸ ስርዓት ብልጽግና ኣብ ክልል ኣምሓራ ሓዊሱ ኣብ ካልኦት ክልላት ዝነበረ ፍሉይ ሓይሊ ክፈርስ ብምግባር ፍሉይ ሓይሊ ክልል ኦሮሞ ግን ኣድማ ብተና ብዝብል ሽፋን ብኣጽዋርን ሓይሊ ሰብን ደልዲሉን ጠንኪሩን ዝጸንሐ እንትኸውን ሕዚ ድማ ናብ ከተማ አዲስ አበባ ዝኣትወሉ ባይታ ከም ዝተፈጠረ ዝተገለጸ እንትኸውን እዚ ድማ ብውልቀ መላኽ ዝኾነ ስርዓት ብልጽግና ኣብ ላዕልነት ኦሮሚያ ዝዓሰላ ኢትዮጵያ ግሁድ ንምግባር ንዝግበር ዘሎ ምንቅስቓስ ሓደ ስጉሚ ንቕድሚት ዝወሰደ እንዳተባሃለሉ ይርከብ። ቤት ምክሪ ፌደሬሽንን ቦርድ መረፃ ኢትዮጵያ ኣብ ጉዳይ ግዝኣታዊ ሓድነት ትግራይ ኣሕሊፍዎ ዝነበረ ውሳነ ኣብ ድሕሪ መጋረጃ ነቲ ውሳነ ከም ዝቀየሮ እንዳተገለጸ ይርከብ። ካብ ትግራይ ዘጋጠመ ከቢድ ተቃውሞ ሓዊሱ ኣብ መንጎ ህዝብታት ኣምሓራን ትግራይን ቂምን ጽልእን ንምዝራእ ተሓሲቡ ዝተገበረ ውሳነ ውፅኢት ኣልቦ ከም ዝኾነ ዝተረድአ ስርዓት ብልጽግና ነቲ ብቦርድ መረፃ ኢትዮጵያን ብቤት ምክሪ ፌደሬሽን ኢትዮጵያ ተወሲኑ ዝነበረ ኣዘራራቢ ዝተባሃለ ውሳነ ኣብ ድሕሪ መጋረጃ ጠጠው ክብል ከም ዝተገበረ ተገሊጹሎ በዚ መሰረት እውን ቦርድ መረፃ ኢትዮጵያ ኣብ ትሕቲ ክልል ትግራይ ኮይነን መረፃ ከካይዳ ወሲኑለን ጽንሐ ግዝኣታዊ ሓድነት ትግራይ ዳሓር ድማ ኣከራኻሪ እዩ ብምባል ካብ ትግራይ ክወፅእ ገይርዎን ዝጸንሑ ከባቢታት ኣብዚ ሕዚ እዋን ናይ መረፅቲ ምዝገባ ክገብር ከም ዘይከኣለ ድሕሪ ምጥቃስ እቲ ኣሕሊፍዎ ዝጸንሐ ውሳነ ጠጠው ክብል ከም ዝተገበረ እዩ ዝተገለጸ እዚ ድማ ንንበዓል ኮሎኔል ደመቀ ዘውዴ ዘቆጥዕ ምዃኑ እዩ እንዳተሓበረ ዝርከብ ብፍላይ ድማ እቲ ውሳነ ከቢድ ዝተባሃለ ፖለቲካዊ ሓደጋ ከምፅእ ስለ ዝኽእል ኣብ ቀጻሊ ክፍታሕ ብዝብል ኣብ ድሕሪ መጋረጃ ከም ዝተወሰነ ክፍለጥ ተኻይድሎ እዚ ድማ ቁመና ትግራይ ኾነ ናይ ምድርዳር ዓቕሚ ትግራይ ካብ ዝኾነ ግዜ ንላዕሊ ኣብ ጫፍጠር ዝበፅሑ ከም ዘሎ ዘመላኽት እዩ እንዳተባሃለሉ ይርከብ። ብዕራይ ወለደ ዝኾነ ጸዋታታት ፕሮፓጋንዳ ስርዓት ብልጽግና ሰራዊት ትግራይ ተበታቲኑ ተዳኺሙ ቁጽሩ ነኪዩ ብዝብል ኣብ ዝቕንያት ብዝተደራጀወ መልክዑ ህዝቢ ትግራይ ክደናገር ውሕስነት ከይስምዖ ብምሕሳብ ካብዚ ብተወሳኺ እውን ኣብ ሰራዊት ዘሎ ሓይልታት ሰራዊት ትግራይ ዓቕምና ተዳኺሙ እዩ ብዝብል ድንጋጸ ካብቲ ሰራዊት ክውፅእ ብምሕሳብ ሓደገኛ ዝተባሃለ ካብ ሓቂ ዝረሓቐ ናይ ሓሶት ፕሮፓጋንዳ ክዝርጋሕ ቀኒ እዩ። ብፍላይ ድማ ኣብ እዋን መሪሕነት ኣይተ ጌታቸው ረዳ 250,000 ዝነበረ ሰራዊት ትግራይ ኣብዚ ሕዚ እዋን ገሊኡ ተበቲኑ ገሊኡ ናብ ሓራ መሬት ወሪዱ ገሊኡ ድማ ካብ ትግራይ ወፂኡ ናብ ስደት ኣምሪሑ ብዝብል ናብ 40,000 ነኪዩ ዝብል ኣዘራረብ ዝተባሃለ ፕሮፓጋንዳ ወፍሪ የካይዱሎ ብፍላይ ድማ ኣብቲ ዝርግሕዎ ዘሎ ሓበሬታ ቁጽርታት መሰረት ብምግባር ህዝቢ ከኣመን ዝኸድዎ ርሕቀት ድማ ናይ ብዙሓት ኣቓልቦ ሰሓበ እዩ። እዞም ዝተደራጀው ብዕራይ ወለደ ዝዓይነቱ ሓበሬታ ብምስርጫው ህዝቢ ንምድንጋር ዝሰርሑ ዘሎ ኣቃላት ብርከት ዝበሉ ተጋሩ ኣብ ጎኖም ዘሰለፉ ምስ ምዃኖም ተታሒዙ ህዝቢ ንምድንጋር ኣብ ዝግበር ምንቅስቓስ ንቑሕ ተጋድሎ ብወገን ሚድያታት ትግራይ ከም ዝጠልብ እውን ተገሊጹሎ ህዝቢ ትግራይ ኣብዚ ሕዚ እዋን ሓድነቱ ኣስጢሙ ናይ ድሕነት ስጋት እንከይተሰምዖ ብወገን ስርዓት ብልጽግና ኣጋጢሙ ዘሎ ናይ ህልውና ሓደጋ ንምምካት ኣብ ዝግበር ምንቅስቓስ ክስለፍ ከም ዝግበኦ እዩ ዝንገር። ይኹን እምበር እዞም ሓይልታት እዚ ህዝቢ ትግራይ ሓደ እንተኾይኑ ክንብርከኽ ኣይኽእልን ኣብ ዝብል መሰረታዊ ነጥቢ ዓሲሉ ህዝቢ ትግራይ ሓድነቱ ከፍርስ ዝኽእል ሰፊሕ ናይ ፕሮፓጋንዳ ወፍሪ እንዳካየዱ ይርከቡ። ካብዚኣቶም እቲ ቀንዲ ድማ ሰራዊት ትግራይ የለን ዝብል ናይ ሓሶት ፕሮፓጋንዳ ካብ ምዝርጋሕ ብተወሳኺ እውን ቅድሚ ሕዚ ኣዘዝቲ ሰራዊት ምክልኻል ትግራይ ዝነበሩ ሕዚ ድማ ኣብ ጎኒ ብልጽግና ዝተሰለፉ ኣዘዝቲ ሰራዊት ምክልኻል ትግራይ ነበር ሰራዊት ትግራይ ክብተን ክዳኸም ጌርና ኢና ኣብ ውሽጢ እንዳሰርሐና ጸኒሕና ብምባል እውን መደናገሪ ፕሮፓጋንዳ ወፍሮም እንዳካየዱ ይርከቡ። ኣብ መወዳእታ ናብ ቢዝነስ ዜናታትና ክነስክረኩም ኣብ ማእኸላይ ምብራቕ ዝካየድ ዘሎ ኩናት ንባጢራታት ሃገራት ኣፍሪካ ይዳኸሞ ከም ዘሎ ተገሊጹ ብ2 ሚያዝያ ካብ ሞሮኮ ኣፍሪካዊ ሕብረት ባንኪ ልምዓት ኣፍሪካ
ውድብ ልምዓት ሕቡራት ሃገራትን ኮሚሽን ቁጠባ ኣፍሪካ ኣብ ዝዘርግሕዎ ሰነድ ግጭት ማእኸላይ ምብራቕ ኣብ ቁጠባ ኣፍሪካ ዘስዕቦ ዘሎ ጽልዋን እማመ መፍትሕታቱ ተዘራሪቦም ኣለዉ። እዚ ኣብ ጎኒ ዓመታዊ ኣኼባ ሚኒስትራት ቁጠባ እታ ሃገር ዝተዘርግሐ ሰነድ ዋጋ ባጤራ 29 ሃገራት ኣፍሪካ ክጎድል ከም ዝገበረ ድሕሪ ምጥቃስ እዚ ድማ ዋጋ ካብ ወፃእ ዝኣትዉ ኣቑሑት ናይ ወፃኢ ዕዳጋ ክውስኽ ምኽንያት ክኸውን ከም ዝኽእል ተገሊጹ ኣሎ። እቲ ዝተዘርግሐ ሰነድ ኩናት ማእኸላይ ምብራቕ ኣብ ቁጠባ ዘብጽሖ ዘሎ ጉድኣት ጥራሕ ዘይኮነስ ክህሉ ዝኽእል መፍትሕታት እውን ኣቐሚጡ ኣሎ። እቲ በተን ትካላት ዝወፀ ሰነድ እተን ቀንዲ ተጠቃዕቲ ዘለዋ ሃገራት ፍርያት ነዳዲ ዘይብለን ሃገራት ከም ዝኾና ዋና ጸሓፊ ሕቡራት ሃገራትን ዳይሬክተር ውድብ ልምዓት ሕቡራት ሃገራት ኣፍሪካ ኣሁኒ ኤዚያንኮ ንዶቼ ቬለ ገሊጹ ኣሎ። ገለ ካብተን ኣብ ምዕራብ ኣፍሪካን ቀርን ኣፍሪካን ምድኻም ዋጋ ባጤራ ዘጋጠመን ሃገራት ድማ ኬንያ፣ ኢትዮጵያ፣ ኡጋንዳ፣ ታንዛንያ፣ ሶማሊያ፣ ጅቡቲ፣ ደቡብ ሱዳን ከም ዝርከቦም ተገሊጹ ኣሎ። እዘን ሃገራት ድማ ካብ ወፃኢ ብዝእትዎ ምግብን ነዳድን ኣዝየን ጽግዕተኛ ብምዃነን ናብ ከም ዝበለ ቁጠባዊ ቅልውላው ክወድቃ ከም ዝኽኣላ እቲ ሰነድ ኣነጺሩ ኣሎ። ኣብ ዝቐረባ መዓልትታት ባንኪ ልምዓት ኣፍሪካ ዝዘርግሖ ጸብጻብ ከም ዘመላኽቶም ኩናት ማእኸላይ ምብራቕ ቅድመ ምጅማሩ ቁጠባዊ ዕቤት እተን ኣህጉር ክዝሕል ጀሚሩ ምንባሩ የመላኽት። ናይዚ ቀንዲ ምኽንያት ድማ ሃገራት ካብ ኣለቃሕቲ ትካላት ዝተለቅሖ ልዑል መጠን ገንዘብ እንትኸውን ምንካይ ቀጠናዊ ወፍሪ ወፃኢ እውን ካብ ወፃኢ ዝርከብ ዝነበረ መጠን ልምዓታዊ ሓገዝ ከም ዘዳኸሞ ተገሊጹ ኣሎ። ግጭት ማእኸላይ ምብራቕ ከም ግዝያዊ ምዝንባዕ ጥራሕ ክርአ ከም ዘይክእል ዝተገለጸ እንትኸውን ሃገራት ኣፍሪካ ኣብ ንግዲ ጸዓትን ፋይናንሳዊ ስርዓት ጽገናታት ክገብራ ከም ዘለወን ድማ ወሲኹ ተጠቒሱ ኣሎ። ፕሬዚደንት ኣሜሪካ ዶናልድ ጄ ትራምፕ በጻብብ ሆርሙዝ ብሓይሊ ሓራ ንምውፃእ ንኸምን ብሪታንያ ፈረንሳይ ዝመሰሉ መሻርክቲ ዝኾኑ ሃገራት ሓዊሱ ሰፊሕ ወተሃደራዊ ምንቅስቓስ ንኽግበር ጻውዒት ምቕራቡ ስዒቡ ዋጋ ነዳዲ ውስነ ወሰኽ ከም ዘርአየ ተገሊጹ ኣሎ። ትማሊ $109 በፂሑ ዝነበረ ናይ ሓደ ድፍድፍ በርሚል ነዳዲ ዋጋ $111.45 ሎሚ ኣጋዊ ጋሕታ ክሽየጥ ከም ዝዓለ ክፍለጥ ተኻኢሉ ኣሎ። ወርቂ እውን ብተመሳሳሊ 4640 ይንቀሳቐስ ከም ዘሎ ዝተሓበረ እንትኸውን ትማሊ ካብ ዝነበረ ዋጋ ድማ ብ0.8 ሚእታዊ ክውስኽ ከም ዝኽኣለ ተሓቢሩ ኣሎ። ኣብ መወዳእታ ድማ ናብ ተመን ሸርፊ ወፃኢ ኢትዮጵያ ዝጽብጽብ ወይ ከዓ ዝጥምት ሓበሬታና ከነስክረኩም። ዶላር ብ156.40 ብር ተዓዲጉ ብ159.50 ሳንቲም ይሽየጥ ከም ዘሎ ተገሊጹ ኣሎ። ፓውንድ 209.70 ተዓዲጉ 213.85 ብር ይሽየጥ ከም ዘሎ ተሓቢሩ ኣሎ። ዩሮ ብ181.90 ብር ተዓዲጉ ብ185.55 ክሽየጥ ውዒሉ ኣሎ። ሪያል ድማ 42.20 ብር ተዓዲጉ 43.10 ድማ ናይ መሸጢ ዋግኡ ኮይኑ ኣብ ተመን ሸርፊ ወፃኢ ኢትዮጵያ ተጻሒፉ ይርከብ።